ሰላም ክቡራት ኣዕርኽተይና ፈተውተይን መሓዙተይን ኣብ መላእ ዓለም ትርከቡ። እምበኣርከስ ከም ሕቶኹም መሰረት ሒዘልኩም ቀሪበ ኣለኹ። እታ ዝጠየቅኩምኒ፣ ከመይ ገርና ካብ እንግሊዘኛ ናብ ትግርኛ ንትርጉም። ካብ ብዙሓት ቋንቋታት ኣለዉ፣ ግን ከመይ ገርና ናብ ትግርኛ ንትርጉሞ? ብእንግሊዘኛ ይኹን ብዓረበኛ ይኹን ብዝተፈላለዩ ቋንቋታት ከመይ ገርና ናብ ትግርኛ ቀይርና ክንትርጉሞ ንኽእል ትብል ጥያቄ ዝጠየቅኩምኒ፣ ሎማዓንቲ እታ ኣፕሊኬሽን ሒዘልኩም መፅየ ኣለኹ። እሳ ከዓኒ ኣብዚ ኔትለ፣ እዛ ብቀያሕ ኺበላ ኒኹ እሳ ትመስል። ቀጥታ ኣበይ ኢና ንረኽባ? ኣብ ፕሌይ ስቶር። ቀጥታ ኣበይ ንኣቱ? ኣብ ፕሌይ ስቶር ንኣቱ። ፕሌይ ስቶር ኣቲና ከምዚኣ ኢልና ንፅሕፍ። እታ ኣነ ዝፅሕፍዋ፣ ኣነ ዝፅሕፋ ከም ትፅሕፍዋ። BING። እዚኣ ኢልኩም ሰርች ትገብሩ፣ ከምዚኣ ገርኩም ኣብ ፕሌይ ስቶር ኣቲኹም ማለት እዩ። ቀጥታ ከምዚ ኢልኩም ክትመፀልኩም እያ። ንዓይ ኦፕን እያ ትብለኒ፣ ዳውንሎድ ስለ ዝገበርኩዋ፣ ንስኹም ከዓኒ ዳውንሎድ ስለ ዘይትገብርዋ ኢንስታል እያ ትብለኩም፣ ኢንስታል ክትገብርዋ ኣለኩም። ኣነ ከዓኒ ቀጥታ በቃ ኢንስታል ስለ ዝገበርኩዋ ኦፕን እያ ትብለኒ ዘላ። ቀጥታ በቃ ናብ ኣጠቃቅማ ክኣቱ። ከምዚኣ ገርና ኣብታ ማእኸላ ኦኬ ንብላ፣ ከምዚኣ ገርና። ሳብስክራይብ፣ ላይክ፣ ሸር ኣይትረስዑ። ክቡራት መሓዙተይን ፈተውተይን ኣዕርኽተይን ኣበረታትዑኒ። በቃ ቀጥታ ከምዚ ኢላ ክትከፍተልና። በቃ ቀላል እያ፣ ኣጠቃቅማ ቀላል እያ። በቃ ከምዚ ኢሉ ክመፀልኩም እዩ። ኣብዚ ላዕላይ ንህረኩም ከምዚ ኢሉ በቃ ብዙሓት ኣሎ፣ ብዙሕ ነገር ኣሎ። ግን ኣነ ንዓ ንኸሪአኩም እዩ። ንስኹም ካልኣት እዚ ክትፍትሽዎ ትኽእሉ ኢኹም። ኣብዛ ትራንስሌት ኤ ኔትላ፣ ኣብዛ ኤ ኔትላ ኣብኣ እቲ ምልክት ክገብረልኩም እዩ። ናይ ኢድ ምልክት ዘለታ ኣብዛ ትነኹ ከምዚኣ ገርኩም ከምዚ ኢሉ ክኸፍተልኩም እዩ። ኣብ ናተይ ቻናል ክትረኽባ ትኽእሉ ኢኹም። ራህዋ ዩቱብ ኢልኩም ኣቲኹም ክትረኽባ ስለ ትኽእሉ፣ በዚ እውን ንዘይፈልጥዎ እምበር ንትፈልጥዎ በቃ ላይክ እንዳገበርኩም ክትሓልፉ ትኽእሉ ኢኹም። ንደይፈልጥዎ በቃ ኣለኩም ንደይፈልጥዎ ብዙሕ ዘይርድኦም ዘይተረድኦም ሰባት ንዕኦም ብምል ዘይፈልጦ የለን ኢለ ይግምት። ግን ንትፈልጡ በርትዑ። ንዓይ እውን ዘይፈልጦ ነገር ኣፍልጡኒ። በቃ ረእኹም ኣብዚ ከመይ ኢሉ ሕጂ ኣብዚ ሄሎ ኣሎ። ኣብዚ ኣብ ናተይ ብኣማርኛ፣ ኣማርኛ ኣጋጣሚ እኒሄ ወፂኡ። ቀጥታ ንስኹም ከዓኒ ኣብዛ ኣማርኛ ዝፀቐጥክዋ ኣብኣ ትፀቕጡ ማኒ ትግርኛ፣ ቀጥታ ትግርኛ ኣብ ታሕቲ ኣንኩ ትረኽብዋ። ኣበይ ኣላ መስለኩም? ኣብዚኣ ኔትለ በቃ ትግርኛ ተቐይራ ኣላ። ሕጂ ንምሳሌ ኣብዚ ንፅሓፍ ፋይሉ ከም ትርጉመልና ክንርኢ ኢና። ሕጂ በቃ ንኣብነት ክጥይቐልኩም። ሕጂ ካብ ትግርኛ ናብ እንግሊዝ ንክቕይረልና ምእንታን እንታይ ኢና ንፅሕፍ? ሕጂ ንዓኹም ንምርኣይ ማለት እዩ፣ ቸክ ንምግባር። ኣብዚ ሕጂ ንምሳሌ የሕዋተይ ከመይ ኣለኹም? በቃ እዚኣ ሕጂ ናብ ትራንስሌት ንክትገብረልና ማለት እዩ። ሕጂ ቀጥታ ከምዚኣ ገርና እንትን ንብላ ማለት እዩ። ናብ እንግሊዝኛ ንክትቅይረልና። ሕጂ ንእሽታን ንፅብያ ትቕይረልና ኣላ። ንእሽታን በቃ ንፀበ። ይቅርታ የሕዋት፣ ምሳሌ ከመይ ምሳሌና ናብ እንግሊዝኛ ክንፅሕፍ ከመይ ኢልና ከምዚ ገርና እንትን ንብሎ። ቀጥታ ሕጂ ናብዚ ትራንስሌት ንክገብረልና ምእንታን ሃይ፣ በቃ መፅያትና ረእኹም። ሃይ፣ ሃይ ኢልዎ። ሕጂ ካልእ ከመይ፣ ከመይ ማለት ሃይ ማለት። ኣብዚ ድማ ንሕይ ናፊቐኩም፣ ናፊቐኩም። በቃ ናፊቐኩም። I have been sorry, miss you, miss you ይላል። ኣብዚ ረእኹሞ በቃ ብእንግሊዝኛ። I have been sorry, sorely missing you። ይቅርታ እንግሊዝኛ ብደንቢ ኣነ ስለ ዘይኮንኩ ሕጂ ቀጥታ እንዳተማሃርኩ ስለ ዝኾንኩ በቃ ከምዚ ኢልኩም ክትብሉ ትኽእሉ ኢኹም። ቀጥታ ሕጂ ከዓኒ ካብዚ ወፂና ሕጂ ኮፒ ፔስት ገርኩም ከተምፁ ትኽእሉ ኢኹም። ንምሳሌ ኣብዚ ንኣቱ ደስ ዝበለኩም ሕጂ ዝኾነ፣ በቃ ንምሳሌ ከርእየኩም እየ። ፅሑፍ ዝደለኹሞ ፅሑፍ ተሃሊ ሕጂ ንምሳሌ ደቐመጥኩሞ ዝኾነ ከም በቃ ማስታወሻ ምናምን ደሓዝኩሞ ብእንግሊዝኛ ተኾይኑ በቃ ከመይ ገርኩም ከም ትምልስዎ ሕጂ ንምሳሌ ንዓኹም ንምርኣይ ዝኣክል ኣብዛ ሕጂ ረእኹሞ እዚ ፅሑፍ እኒሄለ፣ ካብ ሕጂ ካብ ሓደ ስጋብ ሸሞንተ እኒዋላ። ከምዚኣ ገረ ፅዕን ይብላ እሞ ካብ ከምዚኣ ገረ ኮፒ ይገብረን። ከምዚኣ ገረ ሴሌክት ይገብረን ከምዚኣ ገረ ማለት እዩ። ከምዚኣ ገረ ሴሌክት ገረ ዳሕራይ ከምዚኣ ገረ ኮፒ ይብላ። ኮፒ ኢለ ናበይ ክኸይድ መስለኩም? ናብታ ናይ ቅድም ከምዚኣ ገረ ሒዘያ ይኸይድ። ካብ ትግርኛ ናብ እንግሊዝኛ ንክቕይረለይ ምእንታን ማለት እዩ። የሕዋት ላይክ፣ ሸር፣ ሳብስክራይብ ኣይትረስዑ። ንዘይበፅሖም ንክበፅሖም ድማ ሸር ግበሩ። ዘይተረዳእኩም ነገር ተሃልዩ ኣብ ኮመንት ኣቐምጡለይ። ንእሽታን ከምዚኣ ኢና ንፀበያ እናመፀትልና ዳሕራይ ከመይ ገርና ኣብኣ ኣተርጒምና ከም ትርደአና ከም ንገብራ ከርእየኩም እየ። ተኸታተሉ። በቃ ፅቡቕ። ሕጂ ከምዚኣ ንገብራ። ሕጂ በቃ ከምዚኣ ገርና ኣብዚኣ ትፅዕን ኢልና እንታይ ንገብራ መስለኩም? ፅዕን ኢልና ከምዚኣ ኢልና፣ ከምዚኣ ኢልና ፅዕን ንብላማ ማለት እዩ። ፅቕጥ ነብላ ከምዚኣ ገርና። ካብኡ እንታይ ኢላ ኣብዚኣ ክትመፀልና ከምዚኣ ገርና ፅዕን ፔስት ቀጥታ በቃ መፂኣትልና። በቃ ረኡኹማ፣ ረኡኹማ በቃ ቀጥታ። ኣብ ኔሊ እንግሊዝኛ እንታይ hyperlink I refers in document another set of the document ይላል። ኣብ ድማ ሃይፐርሊንክ ኣብ ኣካል ክፋል እቲ ዶኩመንት ዘርእየካ ሰነድ እዩ። ሓደ ሰራሕተኛ ክሊንክ እዩ። በቃ ረእኹሞ። ካብ እንግሊዝኛ ናብ ትግርኛ ሕጂ ከምዚ ገርና ክንርዳእና ኢና። ክቡራት ኣዕሩኽተይ፣ እምበኣርከ ከምታ ዘርኣኹም እታ ኣፕሊኬሽን ኣብ ፕሌይ ስቶር ከድኩም ክትረኽባ ትኽእሉ ኢኹም። በቃ ጥያቐ ሕቶ ተሃሊኩም ኣብ ኮመንት ኣቕምጡለይ። ንዘይበፅሖም ንክበፅሖም ሸር በልዋ፣ ሳብስክራይብ፣ ላይክ ኣይትረስዑ። ብኻልእ ስራሕ ስጋብ ንራኸብ መልካም ቅንያት፣ ሰላም ቅንያት። ዓድና ሰላም ይግበረልና፣ ህዝብና ሰላም ይግበረልና፣ ብሰላም የራኽበና። ኣንቱም ኣብ ርሑቕ ዘለኹም ኣሕዋተይ ኣዕሩኽተይ፣ በተለይ ፈተውተይ፣ ፈተውቲ ትግራዊ ዝኾንኩም። ዩቱብ።